ሃይማኖት ፍቅሪ ፍቅራዊ ዛንታ ሻሙና ይፋል ሄለን ንስድረኣ ሰናይ ናብ አንጎላ ከምዝ ኸደ ምስ ሓበረቶም እተቀደም ሲሐረ አብኡ ስለ ዝሓሙ ኢልና ስቂልና ሕጅኸን አንጎላ እንታይ ግብኡ እዚ እንዳበሉ አንጸርጺሮም እንተደወሉልኳ ተመርኤ እንተ ዝኸይደ ካብ ዝኾነ ሰብ ንላዕሊ ኣነ ደስ ዝበለ ነይሩ የግዳስ ኣገዳሲ መውዓሊ ዝጽቤ ዝነበርኩ ስራሕ ስለ ዝነበረ ካይፈተኺ ዝኸድኩ ስለ ዝበሎም ዝገብሮ ነገር ስለ ዘየለ ብትዕግስቲ ክጽበዩ ዝወሰኑ አወት ናይ ሕክምና ጽናሕት ወዲኡ ምስ አዲኡ ኮይኑ ንብረቱ እንዳጠርነፈ ከሎ ሄለን ካይወፀ ከሎ ስለ ዘርከበርቶ ማራ እንዳተሓጎሰት ብመኪና ስለ ዝመጻኹ ባዕለይ ገዛ ዘብጽሐኩም ኢላ ተታሒዞም እንዳወጹ ከለው ራሄሎም በወገና ታክሲ ኮንትራት ሂዛ ውትፍ ምስ በለቶም ሄለን ኣይተሓጎሰትን አዲኡ ግና አቲ ብረክቲ ፍጥረት እንታይ ደኣ ክትገብር መጽኺ ኣራ ዝሓዘ ሰብ ኣለክዲ ኣብኣን ከለኹ ክበጽሖ ምስ በለት አበዳ ተፋለጡ ደ ቅድመ ሕጂ ኣብዚ ኣይተራኸብኩም ነርኩም ሓቀይ በለ ኣውት እዚያ እንዳ በኣሞይ ምስ ወደኩ ዘተሰዓትኒ ዝበልኳ በልደ እዚያ ከዓ ራሄል ትበሃል ዘዳሓንክዋ ዋይ ብረክቲ ፍጥረት ንእስከ ሰዓምኒ ብዘው ኣልክዮ ክጸልኣኪ ቀኒ ንስኺ ደኣ ምሽ ክትጸልኢ ክትውደሲ ክትምስገኒ ዝግብኣኪ ኣባይ ሰብ እንደኺ እንኳ ዝወደይ ኣድሓነኪ ናብ ዓይሞ ደጊፍኪ ዘብጽሐኽኒ ኣይረሳዕኹን ኢላ መሊሳ መረቐታ አወት ንሄለን እንዳርዐ ሰሓቀ ክመልቆ ደለ እምበር ከነፍስ ወከፍ ዘረባ ናይ አዲኡ ሽዕ እንዳበላ ገጻ ክትጨማደደ ስለዝተዓዘበ ሄለን ጓለ እዚኣ ብዓሞይ ብረክቲ ፍጥረት ዝብላ ዝነበርኩ ተላለያ እምበለተ መሃማ ብሓባር ስለዘይ ተራኽብና እምበር ንሳስ ኩሉ ግዜ ስለትመጽእ ተላለይና ኢና አወት ነኪድሙሽ በለት ቀልጢፋ ካብ ገጽ ራሄል ክትክወል ደልያ ማዕጾ ናይ መኪንኣ ነዲኡ እንዳከታተላ ናበይ ክትከዱ ምሳይኹም ትኸዱ ምእንቲ ኢሎኬ ብኮንትራት ታክሲ ዝመጻኹ ምስ በለት ራሄል ኣይትሰክፍ ዳሓን መኪና ከላሙ እንታይ ናይ ታክሲ ኣካፈለና እንተ ደሊኽን እናይ ምሳና በለታ ሄለን ካብ ክሳድ ንልዓሊ እወዛው ጋሌን እናይ በለት ኣዲኡን ኣወት ኣብ መንገዲ እንዳተጠማመታ ከሸግኦም ዃነን ስለ ዝፈለጠ ራሄል በቃ ንስኺ ሕጂ ንገዛ ኺዲ ጽባሕ ወይ ኣብ ዝተኣመኪ ገዛ ምጽሕራይዶ ኢልዋና መኪና ምስ ኣተወ ራሄል ካይፈተወት ተሰማዕመት ሞ በታ ዝመጸታ ታክሲ ናብ ገዛ ከደት ሄለን አወት ካብ ሕክምና ዝወጻላ ሰዓት ኣትሒዛ ዘረብኣ ዘበለ ብዛዕባ ሃይማኖት ኮነ ኣምነስ ወከፍ ዘረብኣ ጠቕሲ ካብ መጽሓፍ ቅዱስ ካብ መማቕርቲ እንዳኣትወት ምዝራብ ምስ ጀመረት ኣወት ከይገረሞ ኣይተረፈን ቅድሚ ሕጂ ብጌጋ ብዛዕባ ሃይማኖት ኣልኢላ ክትዛረብ ሰብ ኣይፈለጠን እንታይ ሓሲባ ደኣ እንዳበለ ካብ ምሕሳብ ኣዲ ኣይወዓለን ግድን ክትካየደ ዝደለኽዎ ቦታ ስለ ዘሎ ምጻእ ስለ ዝበለቶ ኣብታ ዝበለቶ ቦታ ምስ በጽሐ ናብ ሓንቲ 4 ገዛ ትኸውን ሂዛቶ ኣቶት ሞ በብሓደ ክተላለዮ ጀመረት ንኩሎም ምስ ተላለየ ኮፍ ንኽብል ብኽብሪ ኣደምዎ ትሕትንኦም ኣዘራርቆም ሰላምትኦም ካየገረሞ ኣይተረፈን ኣብ ምንታይ ኣቲ እንዳበለ ከሎ በሉ ነዚ ሓድሽ ዝመጸ ጋሻና ክንጽለይሉ እንዳበሉ ተሲኦም የአዳውን ተታሒዞም ኣወት ብኮፉ የአኝቶም ኣሚቶም ብኣውታ ቅድሚ ሕጂ ኣብ ዝኾነ ቦታ ሰሚዑ ብዘይፈለጥ ቋንቋ ሓዊስካ ሽሙ እንዳጸውዑ ክጽልዩ ምስ ጀመሩ ብስምባደ ኣበዲ ኣቲ ኢሉ ብጉያ ክወፅእ ሓሲቡ እኳ እንተነበረ ጽቡቕ ኮይኑ ስለዘይተሰምዖ መሊሱ ኮፍ ዳበለ ንዓሰርተ ደቂቕ ዝኣክል ምስ ጸለየሉ ኩሎም ኮፍ በልሞ ሰባኺ ክሰብኽ ጀመረ ኩሉ ስብከቱ ዘበለ ናብ ኣወት ዝቃንዐዩ ኣወት ኩሉ ነገራቶም ሓንደበት ስለ ዝኾኑ ዓይኒ ሄለን እንተጠመታ እኳ ንሳስ ብተምሳጥ ኣሜን ክትብል
ኣይቀለበትሉን ኣቦይን ኣደይን በበይኑ ጸሎቶም ከም ዝበሃል ንሱ ቃልጢፉ ንኽወፅእ ጸሎት ይገብር ንሳቶም ከዓ ንሶም ንኽጽንበር ዘሎ ጥቕስታት እንዳምፁ በብሪጋ ከዝንብሉ ጀመሩ መቼም ከም ዝውዳእለን ተወዲኡ ቀጻሊ መጺኡ ንክሳተፍ እንዳተላዉ 10 ገጽ ዝሓዘት ንእሽተ መጽሓፍ ንኸንብባ ሃቦሞ ደጊሞም ጸልዮም ኣፋነዎ ደገ ምስ ወፁ እንታይ ማለት ክዳ ከይ ነገር ክን ፍቃደኛ ምዃነይ ከይረጋገጽኪ ናብዚ ሒዝክን ዝመጻኺ ምስ በላ ጽቡቕ እንድሓ ዘለኻ ኣወተይ የግዳስ ናብዚ ምዃነይ ኣቐዲመ እንተ ዝነገረካ ኣይመጻኻን ድሓር ከዓ ዝኸሰርካዮ ነገር የለን ደዘብል ቃል ኣምላኽ ኢኻ ክትሰምዕ ጸናሕካ ንዓና ይግዳ ጠሜ ስለ ዘለኹ ንደረ ኢላ መልሱ ከይሰምዐት ናብ መኪና ኣትያ ሞተር ኣተሲኣ ደው ኢሉ ምስ ተኣዘበቶ መሊሳ ክድይ ምስ ሓበረቶ ከይተዛረበ ኣቶሞ ፒሳ ዶ እንዳረሓቀይ እንዳበለት ናብ እንዳ ፒሳ ገጻ ኣምረኸት ራሄል ንኣወት ናይቲ ህይወተይ ዘዳሓንካኒ ካልእ እንተተረፈት ድራር ንጽባሕ ሰዓት 7 ናይ ምሽክ ጋብዘካ ኢላ ስለ ዝደወለትሉ ሃራ ኢሉ ተሰማሚዑ ከሎ ሄለን ብወገና ንጽባሕ ድራር ኣደመቶ ክልቲአን ኣብ ሓደ መዓልቲ ግዜ ብምቁጻሮም ተራኺበን ከምዚ ንመን ዝያዳ ይግደሰለን ከረጋግጻ ዝዓይነቱ ዝገበርኦ ኮይኑ ተሰምዖ ካልእ ቆፀራ ከም ዝሓዘኳ እንተ ነገራ ካባይ ዝኣብ እንታይ ኣገዳሲ ሰብ ከሕልወካ ኢላ እንተ ቅበፀተኳ ካውን ከም ዘይክእል ምስ ሓበራ ኣንጻር ፂራ ኣፅያ ከም በሓድሽ ኣክንዲ ምስ ኣወት ምስ መሓዛ ቆፀራ ሓዘት ኣብቲ ኩሉ ግዜ ምስ ሄለን ዝኣትወላ ሬስቶራንት ኮይኑ እንዳትጸበያ ከሎ ራሄል የማን ጸጋም ጠሚታ ብጸጋማዊ ወገን ኮፍ ኢሉ ምስ ተዓዘበቶ ፍሽኽ እንዳበለት ምስ የእንተኻ ዝማረ ክዳን ፍሉይ ቀዲ ኣመሻሸጣ ስፒል ጫማ ጌራ ምስቲቶም ጨንዓ ኮዳዕ እንዳበለት ኣብ ቅድሚ ኢዳ ንሰላምታ ሰዲዳ ደው ምስ በለት ከምዛ ከይትዛረብ ዝበሎ ካብቲ ኮፍ ኢሉሉ ዝነበረ ከይተስዕ ብኣግሮ ፈዚዩ ክጥምታ ጀመረ ንኣወት ሓዊስካ ገና ካብ ኣፍ ደገ ገዝኣ ጀሚራ ክሳብ ሰዓት ክንደይ ኣወዳት ፈዚዞም ጠሚቶማ ኣዲኦም ትቁፀሮም ሃይ ኣወት ምስ በለቶ ደጊማ ኣብ ቅድሚኡ ሰብ ጠጠው ኢሉ ከም ዘሎ ተረዲእዎ ግዲ ራሄላ ኢሉ ተሲኡ ሰዓማ ካልእ ሰብ መሲልኪ ነዚ ድሙ ገዛ መሊስኪ ድምቀት ወሲኩሉ ወርሒ ምስ ደቃ ኢኺ መሲልኪ ዘላኽ ኮፍ በሊ ኢዱ ናብ ኮፍ መበሊ እንዳመልከተ ተዛረበ የቐኒለይ ኣወት ንኽብረኻ ክብሊ ክዳልቐኒ ከመይ ፈቲኻዮ ዶ ኣመሻሸጣ ኣከዳድናይ ናይ ብሓቂ እምበር ንግስቲ ጽቡቓት መሲልኪ በይንኻ ኣይትኽእሊ ኣጃባይ ገለ ግበሪ ከይጨዊኺ በላ እንዳሰሓቐ እዋ ኣይተብዝሓለይ ማዕረኽ እንድዑ ዲ ኣጃባይ ዝበልካዮ ከዓ ንስኻ ትኸውን እሙን ዘጋጠም ሂወትካ ኣሕሊፍካ ስለተሕብሲ ኣነስ ንኣኻ መረፅኩ ከፈለን እምበር ጋርድ ኣይኮነን ካልእ ኮነን ከይበላ እንዳሰሓቐ ዝብል ኣዚዞም ዕላለ መቂሩ ከሎ ሄለን ምስ መሓዝኣ ናብቲ ሬስቶራንት ኣተወት እሞ ከምቲ ኩሉ ግዜ ምስ ኣወት ኮፍ ትብሎ ናብ ጸጋም ዘብል ወገን ምስ ኣበለት ንኣወት ምስ ረኣየት ኣብኡ ክጸንሓ ስለዘይተጸበየት ብስምባደ ብጉያ ሸበድበድ እንዳበለት ናብ የማናይ ሸነኽ ወገን ገጻ ከደት ዋይሄሉ ደሓን ዲኻ በለታ መሓዝኣ ደሓን ኢነ ኮፍ በሊ ጥራሕ በለታ ብዝተኻልኣ መጠን ክትረጋጋእ እንዳፈተነት ራሄል ህውኣ ሂባታ ስለ ዝነበረት መን ምዃና ክተለልያ ስለዘይከኣለት ሄለን ማራ ኣላ ጸባ ቅድሚ ስርዓ ደኣ መን ኮይና እንዳበለት ደጋጊማ እኳ ሰሰሪኣ እንተጠመተት ራሄል ግና ብጌጋ ንድሕሪት ቁልሕ ስለዘይበለት ሓሳብ ልባ ኣይሰመረላን መሓዝኣ ሄለን ኣቕላ ኣፅቢባ ምስ ተዓዘበታ ደሓን ዲኻ ደኣ መሓዘይ ጽቡቕ የለኽን ምስ በለታ ደሓን እያ ተሸገሪ በለታኒ ይምሰል ኣካላይ እምበር ምስ መሓዝኣ ዘሎ መንፈሳስ ድሮ ናብቲ ናይ በዓል ኣውቲ ጣውላ ጌሹ ነበረ ናይ ኣወት ሰሓቕ ፍሸኽታ ከይሕረኣ ኣይተረፈን ኣብ ነፍሶ ክፍ ሰሓቑ ህርቃና እንዳወሰኸ መፀ መን ማዕረኽ እንደዚ ተሰሓቆ ዘላ ክሳብ መሓዝኣ ተስተፍለላ ገጻ በርበረ መሰለ ሰራውር ግትርትር በለ ናይ ቀንዒ መንፈስ ኣንጸላለዋ 10 ግዜ ግልጽ ምስ ኣብዝሐት ደሓን ዳኢላ መሓዝኣ ንድሕሪት ገጻ ቁልሕ እንተበለት ኣወት ምስ ሓንቲ ጓል ኮፍ ኢሉ ምስ ተኣዘበት ለካ ዝረኣየት ሪኣ ከምዚ ትኸውን ዘላ እሞ ሄሉ ንኪ ደሞ በለታ
نابيكن كيدا حنساب خنصنهينا إلى حج ندينا آتينا حنساب صنهي بلتا دقيمة مس آوت من كم زلا ناي مفلات كتور دليس لزنبرا كيف لتا توتس عيدليتن مصاخو إيدي تحصي إلى رحيل مستسأت هيلن زرعيتك تأمن سلازيك على تصر اندابلت موبايلا كمان كايته مالت بغيا بورصه على الى مسوصت محاز ابسم باده تغبرو اندا طفا حساب طاولا غديفا موبايلان جاكيت يزاتلا ددهرا وصت هو اتهلو دحندكدا انتي دا حندبت تصلي كديلا مس قربتا مسكنيت هيلن درو نبعتا كابغص حالفو اب كداونتا بصح نبره اتهلو بجا حسبالي كتعبداكو انت فتنت كتسمع اي كالتن نمحاز لومي ايب صحكني غزاو على خيدي الى امكينا مستيبت كمزيل كمو ايزور انخ نبجا خالي ترف قرب كساب نفسك وك نغبر انت بلتاكو كسمع اي كالتن موتر اتسعا كتبغس مسفلت بلي انك جاكيت موبايل الى مس ابلتا تشاو الى بقصبت كابت كابي بفطنت تسورت أو شكر بلبي زي مسكناك كاملو ما أنتي تحاجي سيفلتن إذا ما أنتي أي كرساني عمت شو أخمان كبرهي كمزي إلك أسينا لبي كفيته كابزة الليل كنجير مسلكة تسفى جبر كلا يجي أب كرا ما أنتك الدجن بلت راحل تداريهم ندافعنا كلهم نتساعد ملين راحلا نأخذ يكون أيكون تحرك كم حزبي حفتة أي سلعكون سلزي كيزي أبزر خلنا له كنراحبينا كم توساخون واغا نفسه كور عندي أشحات يودكي سلازي أنتس بدراردي أنتس بقلك أسبقس كتا مالسين قالك بلا أندا سحاق أزي قالين نسوس نابا يقدفو أندا قاللو كاي تردوم أفتاق غزا سلاز بسخو بل عوشكو أبزي غزاي قالتي فنك بسخو أي تواحات اللان إلل أمسيا أنت تحدر أي مسألة أبزي غزاخي أين عالم نجار كم زخماي أو حنتي تصبا كفلي تجاجنا ننبر كم بعل راحل كا هاجرجر أبزبل نميتي سوات زنبر نكترك زفر حجزا يونا عند بلا بوشتو بعجرموت عند عزب كله راحل أم أقولتو مس عمتو بس بعد كابتي عاتي وزنبر حسب تجلاجله أنت إذا أقدر فكاني فزيز كتشاو أو شكر نص ساعة خالجزا دولة لإله بقوليا نابكان شلو جت أبحفرت كدت دحندي بلا ما أقولتو عند درزة شاو قبل أدل كمان سلازير خبر كان شلو كفيتا كسبت عاتو دولو عند تعذب هيلن كاب جز زعاتو تلا ساعات رأسا كمرزن زحزا شق عند بلا عصايا كأنزا أي كعلتن بتحدى راحيل أب كرميات عجل بتخالق سحقني عود عند ترى بحرك عن زعاكل كدكس أيك علتن رأسها بمنديل أنت أسرت مدكس بالعالي جريفة نبتحاتي تدكست أنت تجلبتت لكن تبرحت أنت تفقد دكس بينك مس أغلى سببا رحيل بوجنا كم شقات حبيسة أيتفلتن أما دكس أكونا أصنحا زربون دا ذكرت في الشخت بال متر أصل على الصندوق أب أراششي تبل حاجوسا مأكاني سعانة اللوم أب حدا مشات كلتا ترقيت اتحانتي كتهجوس كلا اتحانتي تحزن اتحانتي هدأت زأسلو أمني حاجوس بحاري كتهنبس كلا اتحانتي قابناي كانزاس أي بمقابل كابنا بن تصفى نراحيل دويلو بسلام كم زأتوا حبيرو تفانو عمو هلن زي عملا كدولة اللو سلازم سيت دحان دايلو مس دولة هلن تصاويت ناي موبايلا نعوت كم زخونه مس حبرتا تنبلت دغاغيمو مس دوله غنا بحق انت هتكبر دويلكا نص حاس الى كتصرفوكا حاسيوا انت نبرت ጫኪና ከጭንከናሉ ስለዚህ ካለት ደሃን ካብዛ ሰዓት ካይድውለ ኢላ ገና መልሶ ከሰማት ኣብ እዝኑ ደርግማ ቢላ ቴሌፎና አጸወት ሻሙናይ ክፋል ነዚህ መስል ነይሮ ከም ቀረምኩም ሃና ጽሪቱ ኣብ ታሕት ጻሐፉ ላይክ ግበሩ ቶም ሰብስክራይብ ዘገበርኩም ሰብስክራይብ ግበሩ በካለ ተህስቶክ ሰምንራኸብ ኣብ ዘለኹም ሰላምን ጣዕና እንዳተመነኹም ሰሰናይ